ሃሎ ደቂ ነጋውስ፣ ከመይ ኣለኹም? ኣዜብ እየ፣ ጽቡቕ ክትህልዉ ተስፋ ገብር። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሎም መዓልቲ ከዓ ኣምፅኤልኩም ዘለኹ ጀሚረዮ ነይረ፣ ዝፀንሐ ብዛዕባ ታሪኽ የምፅእ ነይረ ናይ ስዑዲ፣ ንምንታይ እዮም ስዑዲ ከምዚ ጠባዮም ምሳና፣ ንምንታይ እዮም እዞም ሮማውያን ናይ ቀደም ናይ ሕጂ ጥልያን ከመይ እዮም፣ ንምንታይ እዮም ከምዚ ጠባዮም ምሳና፣ ናባና ዘለዎም ዝኩሉ ምሳና ብዙሕ ነገር ገይሮም ሲ ንምንታይ እዮም ንኤርትራዊ ፍልይ ዝብል ኣጠማምታ ዘለዎም እንድዩ። ኣነ ብዙሕ ደርቤልኩም ኣለኹ ወይ ከዓ ሂበኩም ኣለኹ ወይ ለጊሰልኩም ኣለኹም። ኣይ ሆፕ ትርጉም ህበኩም። ሓደ መዓልቲ ግን ትርጉም ከም ዝህበኩም ፈልጥ እየ። ሕጂ ከዓኒ ብዛዕባ ኢዛና ክዛረብ ኢለ ነይረ። ተዛሪበ ብዛዕባ ኢዛና፣ ብዛዕባ እዚ ናይ ኣክሱም ኪንግዶም ከዓኒ ብዛዕባ ኢዛና ንእሽተይ ሕጂ ክዛረብ እየ። እቲ ኣክሱም ኪንግዶም እንታይ እዩ? ብዛዕባ ናይ ኣክሱም ኪንግዶም ንእሽተይ ሕጂ ንምንታይ ኣዜብ ተምፅዮ? እዚ ትዛረብዮስ እንታይ የድልየና? ሕጂ ንሕና ናይ ኤርትራ ነገር እንታይ ይበሃል ኮይኑ ኣሎ፣ ፅቡቅ የለን። ስለዚ ንምንታይ ብወደይ ትዛረበ? ግን እመኑኒ ሓድሽ ነገር የለን under the sun. Nothing new under the sun ይብሉ። ሓድሽ ነገር ኣብ ትሕቲ ፀሓይ የለን። ፀሓይ ኩሉ ነገር ትፈጥሮ። ሕጂ ኩሉ ነገር ዝደጋገም እዩ። ንሕና መዕበይ ኢና። ኣነ ኩሉ ግዜ ተዛሪበ፣ ንሕና ክንምሃር ኢና ኣብዚ መፂና ዘለና ካብዚ ዘሎ ኩነታት እንታይ ንምሃር? ኦኬ፣ እዚ ሕጂ ናይ ኢዛና ከመይ እዩ ነይሩ? ኦኬ፣ ኣጫዋዋይ ሽመት ድዩ ሽም ወይ ከዓኒ ፖስት ቦታ እንታይ ገይሩ ከመይ ንእሽተይ ምስ ዝደለዎ ንእሽተይ ከተተሓሕዝዎ ኢለ ኣብ ክልተ ከውፅኤ ስለ ዝበዝሕ ትብሉኒ ኣብ ክልተ መቒለ ኣለኹ። እዚኣ እንደገና ኣብኡ ከለኹ እታ ቀፃሊት ከስዕባ እየ። ኣይ ሆፕ እዚኣ ፀሓይ ኣይትኸደንን፣ ክንቅልጥፍ ኢና። ድሕን ከይዳ ከዓ ብልቻ ክብለ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋስ። እዚ ደምፆ ዘለኹም ኣታን ክንምሃር ክንበልሕ፣ እስኻትኩም ከዓ ካብዚ ናተይ ወሲድኩም ከዓ ኣብ ላዕሊ ከተብፅሕዎ ኢለ ማህታን ብሓደ ክንዓቢ ሸር ግበርዎ። ብዙሕ ሰብ ደይበፅሖ ኣሎ፣ ከምዚ ዝረኣየኒ ዘሎ ኣነ ኣብ ካልኦት ክዕዘብ ከለኹ። ስለዚ ሸር ግበርዎ። ፕላስ ድምፂ ኢልኩምኒ፣ ናይ ድምፂ ገይረ ኣለኹ። ኣይ ሆፕ ዝሰርሕ ድሕን ደይሰርሕ ዝዓበየ ከምፅእ እየ ጥራሕ። ብዙሕ ነገራት ምዕዳግ ኣይፈቱን እየ፣ ብዙሕ ኣቁሕት ኣይፈቱን እየ፣ ምጉሓፍ እየ ዝፈቱ ኣነ። ብዝኾነ ሕጂ ድሕን ኣነ ሓድሽ ምስ ገበርኩ ክወፅእ ክትፈልጡ ደሊኹም ኣብታ ናይ ቃጭል ናብ ኣሞ ክሊክ ግበሩ። ሽዑኡ ክመፅእ እዩ ኣብቲ ናታትኩም ሊስት ክመፅእ እዩ። ትደሊኹም ትርእይዎ፣ ትደሊኹም ኣብኡ ፀንሓልኩም። እታ ቃጭል ጨራ ብሎ ኣብኡ ከዓኒ ሓደ ከዓ እንታይ ድበለኒ፣ እወ፣ ኣፍልጥናስ መዓስ ኢኺ? ኣነ ከፍልጣ ኣይኽእልን እየ፣ እቲ ስርሐይ ከም ገለ መለ ስለ ዝኾነ ብዝከኣለኒ መጠን ግን ከምቲ ኣቃለይ ዝሃብኩኹም ሰሙናዊ ከወፅእ እየ። የምክን ቀዳም፣ የምክን ሰንበት፣ የምክን ዊኬንድ ካብ ዓርቢ ትሒዙ ባት ኣብታ ዝጠዓመኒ ግዜ ከውፅእ ክፍትን እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኦኬ፣ ሕጂ ንግስነት ኣክሱም ኢዛና፣ ናይ ኢዛና ድዩ ነይሩ ወይ ከዓ ናይ ድምብርፅ? ኦኬ፣ ካብ ድምብርፅ ድዩ ተጨውዩ? እዚኣ ሕጂ እዚኣ ጥራሕ ሲ እኽልቲ ኣላትኩም ንዓኹም። ኢዛና መን ምዃኑ ትፈልጥዎ ኢኹም። ኦኬ፣ እዚ ሰምብረስ ዝበሃል ከዓኒ፣ ኦኬ፣ ንጉስ ዝነበረ እዩ። ኣነ ነጊረኩም እየ ብኡ ኣብቲ ናይ ካልእ፣ ኣብቲ ዝሓለፈ ቪድዮ ኬድኩም ረአዩ ወይ ከዓኒ ጉግል ክትገብርዎ ትኽእሉ ኢኹም። እቲ ስፔሊንግ ክበኩም እየ። ኣክቹሊ እቲ ስፔሊንግ ናይ ሰምብረስ ኣበይ ኣሎ? ኤኒወይ ክንረኽቦ ኢና፣ ኣም ሹር ፅሒፈ ኣለኹ። ኦኬ፣ ጉግል ክትገብርዎ ትኽእሉ ኢኹም ሽሙ። ኦኬ፣ ንሄለ SEMBRUTHES። ኦኬ፣ ኢልኩም ነዚኣ ድሕን ጉግል ጌርኩምላ መን ምዃኑ ክትፈልጥዎ ኢኹም፣ ናቱ ታሪኻዊ ክትፈልጥዎ ኢኹም። ኦኬ፣ እቲ ደሕዝን ናይ ኤርትራ ነገር ብውግእን ብመከራን ኣክንዲ ብዓድና እቲ ናህና ታሪኽ ንፈልጦ ወፂና ደይ ዓድና ኢና ንፈልጦ። ብዝኾነ እዚ ንግስነት ኣክሱም ኣዛና ድዩ ዋላ ካብ ስምብርፅ እያ ተጨውያ? ተጨውያ ማለት ነቶም ዘይትፈልጡ ትግርኛ እንዳማዕበለ ከይዱ ዝተገደፈ ማለት እዩ። ኦኬ፣ ንግስነት ኣክሱም ኣብ ራብዓይ ሴንቸሪ ኣዛና ዝበሃል ምስ ሮም ተሓጋጊዙ ሃይማኖታት ተኣታትዩ። ኦኬ፣ ሕጂ ረኣዩ ኣብዚ ኢዛና ዝበሃል፣ it doesn't matter ካበይ መፅዩ፣ ግን ምስ ሮም ተሓጋጊዙ። ኦኬ፣ ክርስትና ከስቲኑ ንሱ ክርስትና ተኣታትዩ። ሕጂ እዚ ሰብኣይ እዚ ባዕዳዊ ኣምፅኡ ኣሎ። ኦኬ፣ ኣብኡ ከለኹ ንዓኹም ገዲፈልኩም ኣለኹ ደቂ ነጋውስ። ኣነ ፈልጥ እየ፣ ንእሽተይ ድሕን ሂበኩም ፅቡቅ ጌርኩም ከምቲ ትንትንዋ። ኦኬ፣ ኣነ ድገብሮ ውላደይ ይደግሞ። እንታይ ትገብሩ ተጠንቀቑ። ምኽንያቱ እቲ መመሪ እቲ እንታይ ይበሃል ስለ ዝተሓላለፍ ኣብ ስጋ፣ ካብ ስጋ ናብ ስጋ። ኦልዶ እቲ ብርሃን ካሊእ እዩ፣ ግን ካብ ስጋ ናብ ስጋ። ኦኬ መምህር፣ ኦኬ እንታይ እዩ? ኦኬ ተሓጋገዙ። ሮም ማለት ሕጂ ጢልያን። ኦኬ ጢልያን እዩ። ምስ ጢልያን ንሕና ሮም ጢልያን ኮይኖም ዘለዉ ሕጂ እዩ ሮም እዮም ዝበሃል። ሮም ክበሃል ከሎ ከዓ ኦኬ ኩሉ ኤሮጳ ሮም እያ ትቋፃፀሮ ነይራ። ኦኬ ኩሉ እዚ ኤሮጳ ሮም ስለ ትቋፃፀሩ ስጋብ ኣብ ዓዲ እንግሊዝ ሮማውያን እዮም ዝኾኑ እቶም ወተሃደራት። ኦኬ ሕጂ ንኣብነት ምሽ ኢትዮጵያ ዝበሃል ክነግረኩም፣ ዋላ ብኢትዮጵያ ሕሸባ ክብል ሕጂ ኢትዮጵያ ምሽ ኣለዉ በብዓይነቶም እንታይ ይበሃል ኣለዉ ሰባት ኣለዉ ኣብቲ ውሽጢ። ግን ድሕን ወተሃደር ክኾኑ ኮይኖም ሕጂ ኣነ ክፈልጦ ደርጊ ዝበሃል ነይሩ። ደርጊ ግን ከም ኣምሓራ ንብሎም፣ ኩሎም ኣምሓርኛ ስለ ዝዛረቡ እምበር በብዓይነቶም ኣብኡ ተጋሩ ነይሮም፣ ኣብኡ ኦሮሞ ነይሮም፣ ኣብኡ ኣምሓራ ነይሮም፣ ኣብኡ ካልኦት ኣይፈልጦምን እየ ነይሮም። ኣብዚ ግን ብሽም ደርጊ ዝፅውዑ። ደርጊ ቀቲሉና ክበሃል ከሎ ሕጂ ኣብኡ ከሎ ናብ ኣምሓራ ካብ ኩሉ እዮም ነይሮም። ሕጂ እዚኦም ሮም ክብለኩም ከለኹ ከዓኒ ሮም ክበሃል ከሎ ስጋብ ኣብ ሱርያ፣ ዒራቅ፣ ሊብናን እዚ ባዕሎም ሕጂ መሬት ዝገበርዎ እዩ። መሬት ዓረብ እዩ ነይሩ፣ ግን ካልኦት መፅኦም ኣብ ብርህ ብል ኣብ ካልኦት ትፈልጦም ትኽእሉ ኢኹም ብምብራሆም ከማነይ ዋላ በቲ ሃይማኖቶም። ሕጂ እዚ ሕጂ መዓት ሕማቕ ፈጢሩ ዘሎ። ኦኬ ከም በዓል ኣብ በዓል ንኣብነት በዓል ዒራቅ ዓዶም ገዲፎም ናብ ሊብናን ንኸዱ ኣለዉ፣ መዓት ሽግር ይረኽቡ ኣለዉ። ኦኬ ብገዛ ዓዶም ብዝኾነ እንታይ ክብል ኢለ እየ፣ ሮምሲ ገፊሕ ቦታ እዩ ዝቋፃፀር ነይሩ። ኦኬ ከምኡ እውን ንግስነት ናይ ኣክሱም ከዓ ክነግረኩም እየ። ናይ ኣክሱም እቲ ኣክሱም ኣይኮነን፣ ሓንጎልና ኣስፍሕ ነብሎ። ኦኬ ንሕና ዓሺና ንዓና ሰብ ከታልለና ኣይንብል ኢና። ኦኬ መምህር ኢዛና፣ መምህር ኢዛና ሱርያዊ ክርስትያን ሮማዊ ዜግነቱ ራይ ከምዚ ሕጂ ክብለኩም ዝፀናሕኩ፣ ኤክስኪዝ ሚ፣ ሮማዊ ዜግነቱ ነይሩ። ኦኬ ኣክሱም ብቦታ ሸቃጦ ነይሩ። ሕጂ እዚ ኣክሱም ኦኬ እዚ መምህር ነዚ ኢዛና ኦኬ ሱርያዊ፣ ኦኬ ሱርያዊ ወዲ ሱርያ ኦኬ ክርስትያን ኮይኑ ግን ወተሃደር ናይ ሮም ስለ ዝኾነ፣ ሕጂ እቶም ከመይ ገይሩ ደኣኒ መምህር ኮይኑ፣ ክርስትያን እዮም ኩሎም ኣቕሽሽቲ ኮይኖም እዮም ዝመፁ ነይሮም መስቀላውያን። ኦኬ ወተሃደር እዮም ከዓኒ። ኦኬ ኣብኡ ከለኹም በቲ ናይ ክርስቶስ ድሕን ትፈልጡ ኮንኩም ወተሃደር እዮም ነይሮም። ከምዚ ናይ ሕጂ ዘሎ ንእሽተይ ጥራሕ ሰልጢኑ እምበር ከምዚ ናይ ሕጂ ምቕታል እዩ። ኣሕዋል ሓውኻ ኣሕሊፍካ ትቦ፣ ዓድኻ ኣሕሊፍካ ትቦ፣ ነቲ ጥቕምኻ ከምዚ ሕጂ ዝግበር ዘሎ ነቲን እዩ። ኦኬ ዜግነቱ ከዓኒ ሮማዊ ኮይኑ ነይሩ። ኣክሱም ቦታ ሸቐጥ፣ ኣብቲ ኣክሱም ቦታ ንሸቐጥ ዓብዪ ናይ እንዳ ሸቐጥ እዩ ነይሩ እቲ ኤርያ። ትጃሪን ይብሉ፣ ትጃራ ብዓረብ ሸቐጥ ማለት ትጃሪን ሸቀጥቲ። ራይት እዚኣ ፅንዕዋ። ኦኬ ብጣዕሚ ኢምፖርታንት እያ ኢለ ኣነ ኣምን። ቋንቋ ዓብዪ ታራ ኣለዎ ኣብ ምፍላጥ ነገራት። ኦኬ ንግስነት ኣክሱም ኦኬ ሱዳን፣ ኤርትራ፣ ኢትዮጵያ፣ የመን፣ ስዑዲ፣ ምስሪ፣ ሶማልያ፣ ጅቡቲ፣ ስጋብ ውሽጢ ኣፍሪቃ ጫፍ ፍርቂ ከዓኒ ስጋብ ጫፍ ዒራቅ። ኦኬ እዚ ኩሉ ዝፀብፀብክዎ ሕጂ ከምኡ ይኮነን ነይሩ ሽሙ። ኦኬ ምድሪ ሓበሻ ዝበሃል ነይሩ። ኦኬ ሓበሻ ፀሊም ማለት እዩ፣ ምድሪ ፅልም ድምቕ ዝበለ። ኦኬ እቶም ካልኦት ምስ ካልእ ስለ ተሓዋወሱ ብርህ ይብሉ ነይሮም፣ ንሕና ድምቕ ንብል ነርና። ኣነ ብለኩም እየ ብስዑድያ ንምንታይ ትዛረብ ገለ መለ፣ ስዑድያ መሬት ናይ ኤርትራ እዩ ነይሩ። ኦኬ ጅዛን ስጋብ ዝቀረባ ግዜ ብዝኾነ እዚኦም ሓደ ዓሌት መፅኦም ብኦም ብዙሕ ተዛሪበ እየ። ነቲ ወደባትሲ ናትካ ኣይኮነን ኢሎም ከምዛ ናይ ኤርትራ ሕጂ ክገብሩና ዝደልዩ ዘለዉ ዜጋውያንን ስደተኛታት ኢሎም ዓዶም ሒዞምሎም እንግሊዝ ሓጊዞሞም ኣብኡ ኮፍ ኢሎም ኣለዉ። ኦኬ ሰለስተ ጀነሬሽን ኣይከዱን። This is fact። ከምኡ እውን በዓል ሊብናን ገለመለ ገለመለታት ስደተኛታት እዮም። ኣብ ኩሉ ዓለም ስደተኛ ኣሎ እንድዩ። ኣነ ብዛ ዓዲ ስደተኛ እንድየ ዘለኹ፣ ግን እቲ ሓቂ ክወፅእ ክኽእል ኣለዎ። ኦኬ ስለዚ ስጋዕ ፍርቂ ኦኬ ፍርቂ ምዕብል ኦኬ እንታይ እዩ እዚ? ስጋዕ ጫፍ ዒራቅ ማለት እዩ። ንሸቀጥ ብጣዕሚ ቨሪ ቢዚ እዩ ነይሩ። ኦኬ፣ እቲ ኖርማል እዩ ከዓ ነይሩ። ኬድካ ክትሽቅጥ ክትልውጥ ከዓኒ ፍትውን ትጃሪን እዮም ነይሮም። እቲ ዝነበረ ዝዓበየ ቢዝነስ ዝበሃል ሸቐጥ እዩ ነይሩ። ኤኒወይ፣ ኦኬ፣ ፍርቂ ምዕብል ዓዶም። ኤኒወይ፣ እንታይ ኢለ? ኤኒወይ፣ ብዝኾነ እቲ ቦታ ብጣዕሚ ብጣዕሚ ምዕቡል፣ ብጣዕሚ በላሕቲ ሸቀጥቲ ንፉዓት እዮም ነይሮም፣ እሙናት እዮም ከዓ ነይሮም። ግን ኣብ ውሽጦም ኩሉ ግዜ ኣለዎም ከም በዓል ኢዛና ካልእ ሰብ እንታይ ይበሃል ኣምፅኡ ካልኦት ደቂ ሮም ምሂሮሞ ሓዋዊሶም ተሓዊሱ ፈትይዎ ድዩ እንታይ ይበሃል ኣይፈልጥን እምበር እቲ ሰብ ቅድሚ ምንታይ ኣብቲ ናታቶም ሃይማኖት ኣብ ክርስትና ቅድሚ ምእታዎም፣ ኣብቲ ናይ ሮም ሃይማኖት ቅድሚ ምእታው፣ ኦኬ፣ ናታቶም ኣብ ነብሶም ተኣማምነት፣ ኣብ መሬቶም፣ ኣብ ፍጥሮም፣ ኣብ ፀሓይ፣ ኣብ ፍጥረት እዮም ነይሮም። ኦኬ፣ ሙሉኣት እዮም ነይሮም። ኦኬ፣ ናይ ኢዛና ውዕል፣ ኢዛና ውዕል ገይሩ። ናይ ኢዛና ውዕል ወፃእተኛታት ቦታ ክሕዙ ንሸቐጥ ክገብሩ ኣብኡ ክኣትዉ። ኦኬ፣ ክስተኑ ነቲ ህዝቢ ከዓ ብሓይሊ ከስቲንዎ። ኦኬ፣ ምስኣቶም ዲል ድሕን ገይሩ እቲ ህዝቢ ከማን ኖ ክብል ኣይክእልን እዩ። ምክንያቱ ኣነ ክነግረኩም ሕጂ ሓንሳብ ሓንሳብ ብዙሕ ነገር ፅቡቅ ዝመስለና ግን ፅቡቅ ዘይኮነ ነገር ኣሎ። ንኣብነት ከመይ ገይሩ እዚ ከምኡ ኸውን ትብሉኒ? ሕጂ እዚኦም ናይ ሮም ካቶሊክ ኣብ ዓድና ብዙሕ ሓገዛት ይገብሩ። ኣብ ጥዕና ሓገዝ፣ ኣብ ክዳውንቲ፣ ኣብ ምግቢ፣ ኣብ ምእላይ፣ ብዙሕ ትምህርቲ፣ ብዙሕ ነገራት ሓገዝ ሓገዙ እዩ። ሰብ ከዓኒ ናብኣቶም ይኸይድ። ኦኬ፣ መጀመርታ ክመፅእ ከሎ ግን ከምኡ ይኮነን። ኦኬ፣ ኢዶም ጠውዮም እዮም ኣኸስቲኖሞም ዝብለኩም ከምኡ እዩ እምበር ንሕና ክርስትያን ኣይነበርናን። ብደገ ዝመፀና እዩ፣ ብበዓል ኢዛና ዝመፀ እዩ። ኦኬ፣ ኩሉ ባዕዲ ብሓደ ቦታ ከም ገለ ገይሩ እዩ ዝኣትወና። ብዙሕ ከዓኒ ዲስትራክሽን ይገብር። ምክንያቱ ካብ ነፍሶም ንስም ሰባት ኣርሒቐዎም። ሕጂ ኖ ከምኡ ኣይነበረን። ድሕሪ እዚኣ ረፈረንስ ረእይዎ። እዚ ምሕረስቲ ገለ መለ ዝተሓጋገዛ ኣብ ኤርትራ በተን ሃይማኖታውያን ትካላት እዩ። ፅቡቅ ዶ? የስ፣ ፅቡቅ እዩ። ኦኬ፣ ግን ናቱ እንታይ ይበሃላትካ ኣለዎ። ኣብኡ ክኸይድ ኣይደልን እምበር እወ ፅቡቅ እዩ። ድሕን ዋላ ሓንቲ ደይብልካ ኣማራፂ ከስቶ ደኣ ኮይኑ ፅቡቅ እዩ ደቂ ነጋውስ። ኦኬ፣ ኣብዚ ግዜ እዚ እቶም ሰባት ኣብ ነፍሶም ኣብ ረቀቕቲ ይኣምኑ ነይሮም። ኦኬ፣ ኣብ ፍጥረት። ኦኬ፣ ኣነ ሕጂ ብጣዕሚ ከምኡ ስሕበት ኣለኒ፣ ብዙሕ ሃይማኖት ኣይኮንኩን። ኣብኡታት ከምዚ ናተይ ዓይነት እዩ ነይሩ። ኣነ ንወዲ ሰብ ክጎድእ ኣይደልን እየ፣ ሰብ ክጎድኣኒ ኣይደልን እየ። ግን እዚ ፃዕዳ ዘባ እዩ፣ እሱ ይኩነ ነገር ኢለ ደዓበድበድ ዝብለኒ ነገራት ወይ ከዓ ኣላህ ኣላህ ዝብለኒ ነገራት የለን። ኦኬ፣ ሶ ኣብ ነብሶም እዩ። ግን እዘን ሃይማኖታት ብደገ ብኡ ዝመፀ እዩ። ብሓይሊ እምበረይ ብፈቲና ዝተቐበልናዮ ኣይኮነን። ብዙሕ ነገር ናትና ፍልጠት እሳቶም ወሲዶም ሽዑ ኣብ ላይብረሪ ኩሉ ናትና ኣብ ላይብረሪ ኣሎ። ኦኬ፣ ዋላ እዚ ናይ ዝሰልድና ኣብ በዓል ቻይና ኣብ በዓል ኢንድያ ላይብረሪ ትረኽቦ ኢኻ። ንሕና ኣቁሑት ኩሉ ወሲዶሞ እዮም። ኩሉ ግዜ ከዓኒ ናትና ፍልጠትን ናትና ሰብ ናትና በላሕቲ ናትና ኣቁሑት ናትና ታሪክ ናትና ድወስዱልና። ኦኬ፣ ብከምኡታት ምስ መፁ እዩ። ኦኬ፣ ክሕግዙ ኢሎም ድዮም ክዋግኡ ክሕግዙ ገለመታት ኣብ ኣነባ ብዙሕ እንታይ ይበሃል ደይብሎም ይኣትዉ። እዚኦም ክትፈልጥ ኣይትኽእልን እያ እንታይ እዮም ነይሮም፣ እንታይ እዩ ነይርዎ። ሕጂ ብዙሕ ኣሎ ታሪክ፣ ብዙሕ ታሪክ ኣሎ፣ ፅሩይ ኣይኮነን። እዚ 100 ካብ 100 ሓቂ ማለት ኣይኮነን። ኦኬ፣ ኦኬ፣ ሃይማኖታዊ ከም ደምፀ ምስ እንታይ ይበሃል ግን ቆልዑት ከለዉ መፂኦም ገለ መልታት ትበሃል። እንታይ ቆልዑት ኣወዳት ኣብ ውግእ ይኣትዉ እዮም ነጊረኩም እየ። ንኣሽቱ ቆልዑት ብጣዕሚ እዮም ዝፈትዉ ካብ ኣንስቲ ኢለኩም እየ። ንኣሽቱ ቆልዑት መፂኦም ገለ መለ መዓት ካካይ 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 ነገር ኣሎ። ኣብኡ ኣይክኸይድን እየ። ኦኬ፣ ኣብዚ ግዜ እዚ እቶም ሰባት ኣብ ነብሶም፣ ኦኬ፣ እዚኣ ኢለያ እየ። ንምንታይ ስታር ገይረላ ኣለኹ? ፍጥረት ከምዚ ናተይ ዝኣምኑ ዝነበሩ ብዙሕ መረጋገፂ ኣሎ ኣብ ቆሓይቶ እየ። እዚ ናይ ከምዚ እዚ ናይ ኣብ ቆሓይቶ ዝተረኸበ ኣብ ኣስመራ፣ ኦኬ፣ ከንብቦሞ ብዙሕ መረጋገፂ ኣሎ ኣብ ቆሓይቶ ኣስመራ እቲ ናይ ብሓቂ ንጉስ መን ምዃኑ። ኦኬ፣ ሕጂ እዚ ኢዛና ዝበሃል ሕጂ ንኣብነት እኔ እዚኣ እሞ ክነግረኩም፣ መን እዩ ተጨውዩ ድዩ እቲ ንግስነት? ኦኬ፣ ደፈነትሊ ተጨውዩ ንግሰ ነገስታት ዝበሃል ሃይለ ስላሴ ከማን ነይሩ፣ ካብ ናይ ሰምፕረስ ዝወሰዶ እዩ። እሱ ከዓኒ ናታቶም ኣይኮነን። ከምዛ ሕጂ እንድያ፣ ከምዛ ሕጂ ሲ መን እዩ ጨውይዋ ደሎ? እታ ስብእነትን እቲ ሓይልን እቲ ጽቡቅ ግብርን ኩሉ ናይ ኤርትራስ መን እዩ ጨውይዎ ደሎ? I told you፣ ሓድሽ ነገር የለን። ኩሉ ነገር እዩ ዝደጋገም። ካብኡ ኢና ንሕና ንምሃር። ንሕና እንታይ ንምሃር? ኦኬ፣ እቲ ጭብጥታት ሰምብርት፣ ኦኬ፣ ሰምብርት ምዃኑ ን24 ዓመት ንግስነት ከብዕል፣ ኦኬ፣ ኣብ ደቂ ምሓረ ድንበዛን ተረኺቡ። እዚ ናቱ እንታይ ይበሃል ዝተረኸበ ኣብ ናይ ግዜኡ ንጉሰ ነገስታት ከም ዝነበረ እሞ ዳሕራይ ኢዛና ከም ዝወሰዶ፣ ዳሕራይ ሃይለ ስላሴ ከም ዝወሰዶ፣ እቲ ሽም እቲ ታይትል ኣብቲ እንታይ ይበሃል ከም ተረኸበ ኣሎ፣ ኣብ ላይብራሪ ኣሎ ተረኺቡ እዩ። ከዓኒ ናይ 24 ሕሰቦ፣ 24 ዓመት ንግስነቱ ሲ ክንደይ ሲ ጸጥ ዝበለ ብጣዕሚ ጽቡቕ ንግስነት ሓሊፉ ማለት እዩ። ግን ጨውዮሞ ወሲዶሞስ ክሌም ገይሮሞ። ኦኬ፣ ከምዚ ሕጂ ብዙሕ ነገር ደርፍና ጭወ፣ ቅያና ጭወ፣ ሃገርና ትጭወ፣ ገድልና ጭወ፣ name it፣ ሽምና፣ ኣይዲና፣ name it፣ ነቲኒ እዩ። ኦኬ፣ ኢዛና ንግስነቱ ካብ ኣቦኡ ኣላ ዓሚድ፣ ኣዲኡ ሶፊያ፣ ብ20፣ no፣ 320፣ 360 AD before Christ ማለት እዩ፣ ቅድሚ ክርስቶስ ማለት እዩ። ከምኡ ኣነ ረኺበዮ፣ I don't know፣ ይበሃል እዩ ነይሩ። ኦኬ፣ እዩ ከዓ ምክንያቱ ኣብቲ ናይ ሮማውያን ዝነበሩሉ ግዜ የሱስ ክርስቶስ ንሳቶም ሸንኪሮሞ ገለ መልታት እዩ ዝበሃል። Anyway፣ ስለዚ ኣብቲ ሰዓት እቲ እዩ። ኦኬ፣ ኢዛና ብዙሕ ውግእ ገይሩ፣ ብዙሕ ሰብን ንብረትን ኣብሪሱ። እንታይ ሓድሽ ነገር ኣሎ? እንታይ ሓድሽ ኣሎ? ኦኬ፣ እዚ ኢዛና ዝበሃል ሰብኣይ፣ ኦኬ፣ ኣነ ነጊረኩም እንዲ ኣብቲ ናይ ቀደም፣ ኦኬ፣ ነቲ ኩሉ ንብረቶም ሲ ኣንዲድዎ እዩ፣ ኣንድድ ኣቢልዎ እዩ። ኣብቲ ናይ ቀደም ዝሰራሕክዎ ኪዱ፣ ናይ ብሓቂ ኣንድድ ኣቢልዎ እዩ። ጥርሖም ተሪፎም ሃይማኖት ሂቡ ረጊፅዎም። ኦኬ፣ ነዚ ክብል ኢለ እየ ደቂ ነጋውስ ሓድሽ ነገር ከም ዘየለ፣ ጥራሕ ነገራት ይደጋገም እዩ ዘሎ። ከመይ ጌርና ኢና ንውሉድ ድመፅእ ዘሎ ንወለዶና ሲ ነውሕሰሎም? እዚኣ ቀዳመይቲ እያ፣ ካልኣይቲ ኢለ ከውፅአ፣ ፕሊስ ማታን ትርጉም ክትህበኩም። ኦኬ፣ ክልቲኦም ብሓንሳብ ጌርኩም ረእይዎም ግዜ ምስ ረኸብኩም። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋውስ። ቻው።